بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آل كل وصحب كل وسلم تسليما كثيرا. ثم أما بعد، السلام عليكم ورحمة الله تعالى وبركاته. ናይ ሎሚ ዛዕባና እንሻኣላሁ ተዓላ፣ ሓደ ጸዋማይ ከይፈለጠ ወይ ከዓ ረሲዑ እንተበሊዑ ወይ ተሰትዩሲ እንታይ እዩ ፍርዱ ኣብ ሸሪዓ እንተ ደኣ ተባሂሉ፣ ዑለማ እንታይ ይብሉ? ሓደ ጸዋማይ ጸይሙ እንከሎ እንተ ደኣ በሊዑ ወይ ከዓ ሰትዩ፣ ክሳብ ዘይፈለጠ፣ ክሳብ ረሲዑ ዝኾነ ጸገም የብሉን ይብሉ። ምኽንያቱ፣ ሓዲስ ኣለና፣ ረሱል ሰለላሁ ዐለይሂ ወሰለም ካብ ኣቡ ሁረይራ ረዲየላሁ ተዓላ ዐንሁ ዘመሓላለፎ፣ ረሱል ሰለላሁ ዐለይሂ ወሰለም እንታይ ይብሉ? من نسي وهو صائم فأكل أو شرب فليتم صومه فإنما أطعمه الله وسقاه. ረሱል ሰለላሁ ዐለይሂ ወሰለም ኣብ ሓዲስ እንታይ ይብሉ? ሓደ ጸይሙ እንከሎሲ፣ በሊዑ ወይ ከዓ ሰትዩ፣ እዚ ስያሙ ይቐጽል። ምኽንያቱ እቲ ምብላዕ ወይ ምስታይ ረቢ ስብሓነሁ ወተዓላ እዩ ኣምጺሉ፣ እጃሙ እዩ ወይ ከዓ ናቱ ስለ ዝኾነ እዩ ረቢ ኣምጺሉ እሞ፣ እቲ ስያሙ ክሳብ ረሲዑ ክሳብ ዝኾነ ስያሙ ይቐጽል ኢሎም ማለት እዩ። እዚ ሓዲስ ድማ ኢማም ሙስሊም ኣብ ኪታቦም ሰኒዶሞ ይርከቡ ማለት እዩ። ከምኡ እውን፣ ካልኣይ ሓዲስ ኣለና፣ ረሱል ሰለላሁ ዐለይሂ ወሰለም እንታይ ይብሉ? إذا أكل الصائم ناسيا أو شرب ناسيا فإنما هو رزق ساقه الله إليه ولا قضاء عليه. እዚ እውን ካብቲ ቀዳማይ ሓዲስ ዘይፍለ ኮይኑ፣ ረሱል ሰለላሁ ዐለይሂ ወሰለም እንታይ ይብሉ? إذا أكل الصائم፣ ሓደ ጸዋማይሲ እንተ ደኣ በሊዑ፣ ረሲዑ እንተ ደኣ በሊዑ ወይ ከዓ ረሲዑ እንተ ደኣ ሰትዩ፣ እዚ ስያሙ ይቐጽል። ምኽንያቱ እቲ ርዝቂ እቲ ረቢ ዝቐሰመሉ ርዝቂ ስለ ዝኾነ፣ ረሲዑ ከዓ በሊዑ፣ ስለዚ ቀዳእ የብሉን፣ እቲ ስያሙ ይቐጽል ይብሉ ማለት እዩ። ስለዚ በዚ መሰረት እዚ ኩሎም ጅምሁር ኣልዑለማ፣ السادة الحنفية والسادة الشافعية والسادة الحنابلة፣ ከምዚ ይብሉ ማለት እዩ። والله تعالى أعلى وأعلم، وكل عام وأنتم بخير، والسلام عليكم ورحمة الله تعالى وبركاته.